ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤሪ ቲቪ ብሓፈሻ፣ ተኸታተልቲ መደብ ለሰ ስፖርት ድማ ብፍላይ። መደብ ለሰ ስፖርት ሎሚ ቀዳም እውን ዝተፈላለዩ ስፖርታዊ ትሕዝቶታት ዘለዎም መደባት ሒዛ ናባኹም ብሰዓት ኣቕሪባ ኣላ። ንምክትታልኩም ብኽብሪ ንዕድም። ፈለማ ግን ከምቲ ልሙድ መደብና ብደርፊ ኢና ክንፍልም። ከመይ ጸኒሕኩም ዝኸበርኩም ተዓዘብቲ? በዛ ከተስተማቕሩዋ ጽናሕኩም ደርፊ ናይ ሎም ሰሙን መደብና ፈሊምና ኣለና። ናብ ዝቕጽል መደብና ምስ ንሰግር ድማ ስዒባ ተዳልያ ዘላ መደብ ፈደሬሽን ኩዕሶ እግሪ ዞባ ማእከል ኣብ ዓመተ ስፖርት 2024-2025 ኣብ ክልቲኡ ዲቪዥናት ማለት ብናይ ደቂ ተባዕትዮን ደቂ ኣንስትዮን ብሉጻት ንዝበሎም ስፖርታውያን ከምኡ ድማ ጋንታታት ኣተባቢዑ ኣሎ። ነቲ ናይ ምዕዳል ሽልማት መደብ ዝተኸታተለ ጋዜጠኛ ዓሚር ዓሊ ዘዳለዎ ጸብጻብ ይስዕብ። ሰናይ ምክትታል። ፈደሬሽን ኩዕሶ እግሪ ዞባ ማእከል ቀዳም 1 ሕዳር ኣብ ሰዓታት ድሕሪ ቀትሪ ኣብ ናይ ዝሓለፈ ዓመት ግጥማት ሱፐር ዲቪዥን ኤ ብክልቲኡ ጾታ ብሉጻት ኮይኖም ዝተረቑሑ ተጻወትትን ኣሰልጠንትን ንብሉጽነቶም ኣፍልጦ ዝህብ ሽልማት ምዕዳሉ ዝፍለጥ እዩ። እዚ ብዓይነቱ ፍሉይን ንመጀመርያ ግዜኡ ዝተኻየደን ስነ ስርዓት ኣብ ኣዳራሽ ቤት ጽሕፈት ምምሕዳር ዞባ ማእከል ዝተኻየደ ኮይኑ፣ ቀንዲ ዕላምኡ ንናይዚ ዓመት ብሉጻት ተጻወትትን ኣሰልጠንትን ሱፐር ዲቪዥን ኤ ኣፍልጦ ምሃብን በቲ ዝወሓደ ባጀት ንናይ ማሕበር ኩዕሶ እግሪ ዓለም ፊፋ ኣገባባትን ምዘናን ምዕዳል ሽልማትን ንምርዓም ብዝብል ዕላማ ዝተኻየደ መደብ እዩ። ምዕዳል ሽልማት ብሉጻት ተጻወትትን ኣሰልጠንትን ዝተኻየደሉ መስርሕ ምርጫ፣ ኮሚቴ ቴክኒክ ናይቲ ፈደሬሽን ኣቐዲሙ ኣብ ነፍሲ ወከፍ ቦታ ብሉጻት ዝበሎም ሰለስተ ተጻወትቲ መሪጹ። ካብ ኣሰልጠንቲ፣ ተዓዘብቲ፣ ጋዜጠኛታት፣ ደያኑ፣ ፈጻሚት ኣካልን ኮሚቴ ቴክኒክን በብደረጅኡ ብዝሃብዎ ድምጺ መሰረት ድማ ብሉጻት ተጻወትቱን ኣሰልጠንቱን ሓርዩ። እወ፣ ጽቡቕ ሕቶ እዩ። መጀመርያ ንሕና ኣብቲ ፈጻሚ ተመሪጽና ምስ መጸና፣ እቲ ቀዳማይ ዕላማና ነበረ ነቲ ዝነበረ ኩዕሶ ይስራሕ ነይሩ እዩ፣ ኣይስራሕን ኣይኮነን፣ ግን ከመይ ጌርና ናብቲ ዝለዓለ ደረጃ ነበርኾ እዩ እቲ ናትና ከም ቴማ ሒዝናዮ ነበርና ማለት እዩ። እዚ ብሉጽ ተጻዋታይ ምሽላም ከኣ ኣካል ናቱ እዩ ነይሩ ማለት እዩ። ሕጂ ዓሚ ብሓፈሻ ከባቢ 354 ውድድራት ሰሪዕና ማለት እዩ። ሕጂ ክንድዚ ዓይነት ውድድራት ሰሪዕካ፣ ክንድዚ ዓይነት ሃልኪ፣ ጋንታታት ዞባና ከቢድ ወጻኢታት እየን ዝገብራ። ነዚ ነገራት ናትና እውን ዘምጸናዮ ሓሳባት ብትጉህ ሓሳብ ተቐቢለን ከምዚ ካብ በላሲ ተጻወትና ንምንታይ ዘይነተባብዕ፣ ብኸምዚ ኣገባብ ደይ ንኸይድ፣ ናብቲ ስታንዳርድ ደይ ንድይብ ኢልና ከም ሓሳብ መጺ ማለት እዩ። ኣብቲ ፈጻሚ ዳርጋ ኩላትና ተዋሃሂድና ኢና ንሰርሕ። እቲ ሓሳብ ምስ መጸ ኸኣ ዋይ ኖት ዘይንገብሮ ተባሂልና ማለት እዩ። ሽዑ ኣብቲ ሓሳብ ኣብ ገለ ክመጽእ ከሎ ብዙሕ ነገራት ኣብ ጎኒ ጎኒ ዝኣቱ ነገራት ኣሎ። ነዚ ኸኣ ሃገራዊ ፈደሬሽን ኩዕሶ እግሪ ኤርትራ ከምኡውን ዞባ ማእከል ብዙሕ ደገፍ ይገብሩልና እዮም። ካብ ፋይናንሳዊ ነገር ጀሚርካ ስጋዕ እዛ ሎማዓንቲ ሎም ተገይራ ደላ እውን ብዙሕ ደገፍ እዩ ደሎ። ብዓብዩ ተጻወትና ክተባብዑ ናብቲ ንሕና ኣብ ደገ ንርኢ ኢና። ባሎን ዲኦር ንብል፣ ፊፋ ተሽልማት ንብል። ሕጂ ብኩሉ መለክዒታትና ግን እዚኣ ከም ሳምፕል ፕሮጀክት እያ። ሎም ዓመት ንግበራ እሞ ኣትሊስት ግን ብኩሉ መለክዒታትና ንሕና ብምሕደራዊ ሸነኻት፣ ጋንታታት በብናተን ደረጃታት ዋላ ተጻወትቲ እውን ናብቲ ላዕሊ ዝብርኽሉ ነገርሲ ኣንፈት ክኾነና ኢልና ኢና ነዚ መደብ ጌርናዮ ማለት እዩ። ተስፋ ገብር ከኣ ጽቡቕ ጦብላሕታ ወይ ጽቡቕ ኣንፈት ክህበና ነዚ ሎሚ ዓመት ንጅምሮ ዓመተ ስፖርት ማለት እዩ። ተጻወትቲ ብሓፈሻ መጀመርያ ክፍሊ ቴክኒክ፣ ዳይሬክተር ቴክኒክ ኣሎ ምሳና ኣብ ፈጻሚ ኣካል፣ ብዴስክ እውን ተቖጸረ ብዞባ ማእከል ዳይሬክተር ቴክኒክ ኣለዎ ናይቲ ዞባ ማለት እዩ፣ ብዴስክ ኮፍ ኢሉ ዝሰርሕ። ናቱ ኣርባዕተ ሳብ ኮሚቴ ኣለዎ። እቲኦም መጀመርያ እቶም ተጻወትቲ ዝመረጽዎም ክፍሊ ቴክኒክ እዮም። እቲ ናቶም ምርጫ ከኣኒ ኣብ ሓንቲ ቦታ ሰለስተ ተጻወትቲ፣ 33 ተጻወትቲ መሪጾም ማለት እዩ። ከምኡ እውን ናይ ኣሰልጠንቲ ኣብቲ ናይ ደቂ ኣንስትዮ ምስ ኩሉ ሕጽረታቱ ከም ሳምፕል ዝበዝሕ ኣብቲ ናይ ደቂ ተባዕትዮ ኢና እቲ ጸቒጥና ኣለዎ ማለት እዩ። ከም ኣብኡ እሞ ኩነታቱ ንርኣዮ ኣብቲ ምስ ብዙሕ ብድሆታት እዩ እቲ ናይ ደቂ ኣንስትዮ ውድድር። ሕጂ ኣብኡ እሶም መሪጾም ሽዑ ኣብኡ ክበሃል ከሎ ከኣ ኩሉ ግዜ ኣብዚ ዓድና መስርሕ ምርጫ ኩሉ ግዜ ተጠማቲ እዩ፣ ተኣፋፊ እዩ። ሕጂ ንምንታይ እዚስ ደይ ሼር ደይ ንገብሮ፣ ንምንታይ ናብቲ ስታንዳርድ ደይ ንመጽእ ኢልና ብንእሽተይ ዓቕሚ ፈቲና ማለት እዩ። ሕጂ ኣብቲ ምርጫ ዝሳተፉ ክፍሊ ቴክኒክ ብዓቢኡ እሶም ማለት እዩ። ንሕና ፈጻሚ ኣካል፣ ተዓዘብቲ፣ ጋዜጠኛታት ከምቲ ኣብ ስላይድ ኣብዚ ክረኣይ ዝነበረ ማለት እዩ። ማሕበር ደያኑ መሻርኽቲ ኣካላት እዮም። ንሶም ኩላትና ብሓንሳብ ስለ ንሰርሕ ኩሎም ድምፂ ይሃብሉ ተባሂሉ ማለት እዩ። ኩሉ ሰብ ከዓ በብዓቕሙ ኣበርክቶ ገይሩ ማለት እዩ። ንዕኡ ፕሮሰስ ክንገብር ናቱ መስርሕ ርእሱ ዝኸኣለ ብድሆታት ነይርዎ። መጠረሽታ ግን እቲ ዝግበር ነገራት ምስ ተወደአ እቲ ምዕቃብ ምስጢር ዝበሃል ከዓ ነይሩ። ምክንያቱ ኣብዚ ብዙሕ ወላ ኣብዚ ደገ ንሪኦ ውድድራት ሓደ ሓደ ግዜ ክመፁ ከለዉ ናብ እቲ ሽልማት ኦልሬዲ ፈሊጦም እዮም ዝመፁ። ሕጂ ከምስታት ነገራት ከይኸውን ንፅቡቅ ኢልና ተበጊስናስ ብሕማቕ ነገር ከይኸውን ኢልና ከዓ ብዙሕ ጥንቃቐታት ጌርና ብዓቕምና ማለት እዩ፣ ምስ ድሩት ሕፅረታትና ማለት እዩ። ሕጂ ኣነ ተስፋ ገብር ኣብኦም ገለ ጦብላሕታ ገይሩ ክኸውን እሞኒ ብኩሉ ነገሮምስ ናብቲ ፕሮፌሽናሊዝም ዝበሃል ነገር ዝዓብይሉ መገዲ ክፈጥረሎም፣ ከምኡ ዓይነት ራእይ ክህልዎም፣ ከምኡ ዓይነት ሃዋህው ክንፈጥር እዩ እቲ ናትና ዕላማ ማለት እዩ። ንሕና ካብቲ ተጊህና ንሰርሓሉ ቀንዲ ክሳይ ደሎ ንኣብነት ሎሚ ዓመት ብካላንደር ኢና ጀሚርና። ካላንደር ብሃገራዊ ፌደሬሽን እዩ ዝወሃበና። ካላንደር እቲናዮ መጀመሪ ግዜን መወድእ ግዜን ጋንታታት ትሕብረን ማለት እዩ። ሕጂ ኣብኡ ብዙሕ ናቱ ብድሆታት ኣሎ፣ ግን ብዝተኻእለ መጠን እቲ ዝነበረ ፈጻሚ ምስ መሻርክቲ ኣካላቱ ማለት እዩ ብዙሕ ጻዕሪ እዩ ጽዒሩ፣ ብዙሕ ድኻማት ነይርዎ። ግን ከምቲ ቃል ዝኣተናሎም ኣብቲ ሓፈሻዊ ጉባኤ ኸ ኣብቲ ዝበልናዮ መዓልቲ ናይ ሓንቲ ሰሙን ተሳሒባ ኩሉ ዲቪዥናት ማለት እዩ፣ ካልኣይ ዲቪዥን፣ ቀዳማይ ዲቪዥን ደቂ ኣንስትዮ ኣብ ሓደ መዓልቲ እዩ ተዓጽዮ። ሕጂ ንሕና ኸዓ ነዚ ነገር እዚ ክንገብር ከለና ብዙሕ ኣሎ። ከምዚ ንሕና ብጽቡቕ ድሌት ኢኻ ትብገስ፣ ግን ጎኒ ጎኒ ብዙሕ ነገራት ኣሎ። ሕጂ ካብ መሻርክቲ ኣካላት ስጋ ሕጂ ጽቡቕ ደገፍ ይግበረልና ኣሎ። ንዓመታ እውን ካብዚ ብዝበለጸ ክንገብሮ ኢና ንሕና ናትና ትልምና ደሎ ማለት እዩ። ኣብ ናይ ደቂ ኣንስትዮ ሓላዊት ልዳት ኢንሹራንስ ሜሪሮስ ብርሃነ ብልስቲ ሓላዊት ልዳት፣ ኣጥቃዒት ኢንሹራንስ ኣርሴማ ተኽለ ሃይማኖት ብልስቲ ትስፍውቲ ተጻወቲት፣ ኣከፋፋሊት ደንደን ፍትሓዊት ዮሃንስ ብልስቲ ተጻዋቲት ኮይና ክትሽለም እንከላ፣ ኣሰልጣኒ ጋንታ ኢንሹራንስ ሚካኤል ጣዕመ ድማ ብሉጽ ኣሰልጣኒ ደቂ ኣንስትዮ ቀዳማይ ዲቪዥን ዞባ ማእከል ብምዃን ተሸሊሞም። እወ፣ ሕጂ እንታይ ድዩ እቲ ሽልማት ናይ ብሉጽ ተጻዋታይ፣ ብሉጽ ኣሰልጣኒ ኣብ ለንደን ጥራሕ ኢና ንሪኦ። ሕጂ ግን ኣብ ሃገርና ግን ብፍላይ እዚ ፌደሬሽን ናይ ዞባ ማእከል ሕጂ ዝተመርጸ ፌደሬሽን ኣትሂብዎ ኣሎ። ስለዚ እዚ ከዓኒ ናቶም መንፈዓት ወይ ድማ ናቶም ስራሕ እዩ። ስለዚ ኣብ ሃገርና ከምዚ ምእታዊ ከዓ ንኩሉ ኣሰልጠንቲ ይኹን ተጻወትቲ ይኹን ዓብዪ ከተባብዓና ስለ ዝኽእል ጽቡቕ እየ ክብሎ ዝብል። እወ፣ ንመጀመርያ ብዞባ ማእከል ዝተገብረ ናይ ብሉጽ ኣሰልጣኒ፣ ብሉጽ ተጻዋታይ ሽልማት ተዓዊተ ኣለኹ። እዚ ከዓ ናይ ብሓቂ ዓቢ ሓጎስ እዩ ተሰሚዕኒ ዘሎ። ስለዚ ዋላ ደኣ ናይ ተዓወት እምበር እዚ ተረኺቡ ዘሎ ዓወት እውን ናተይ ናይ በይነይ ስራሕ ኣይኮነን። ከምኡ እውን ናይ መሳርሕተይ፣ ናይ ኮቺንግ ስታፍ፣ ናይ ተጻወቲ፣ እንደገና እውን ናይቲ ነታ ጋንታ ዘመሓድር ዘሎ ምሕደራ ወይ ድማ ኮሚቴ ስፖርት ናይ ፌደሬሽን ናይ ኢንሹራንስ ናይ ኩሉ ስራሕ እሞ፣ ስለዚ ናይ ብሓቂ ዓቢ ሓጎስ ተሰሚዕኒ። እወ፣ ሎሚ ዓመት ጽቡቕ ስራሕ ሰሪሕና፣ ጽቡቕ ውጽኢት ኣምጺና፣ ኣነ ተሸሊመ ኣለኹ። ሕጂ እውን ኣብዚ 2025 26 ኣነ ክጽዕረሉ እፍትን እየ። እቶም ካልእ ኣሰልጠንቲ እውን ነዚ ዕድል እዚ ክረኽብዎ ስለ ዝኽእሉ ኣበርቲዕኻ ምስራሕ እዩ። ስለዚ ክትረኽብዎ ትኽእሉ ኢኹም፣ ንስራሕ ጥራሕ እየ ክብል ደሊ። እወ፣ ናይ ብሓቂ ንዓና ይኹን ንተጻወትቲ እዚ ዓቢ ክሳይ ዝፈጥረልና፣ ምክንያቱ ንክንሰርሕ የተባብዓና። ስለዚ ናይ ብሓቂ ከተባብዓና ስለ ዝኽእል ከዓኒ ቀጻልነት ክህልዎ ኣለዎ። ናይ ዝሓለፈ ዓወታት ክንዕቅቦ ኢና። ሕጂ እቲ ሎሚ ዓመት ዝረኸብናዮ 2024 25 ዘዋሪት ዋንጫ፣ ከምኡ እውን ናይ ናጽነት ንሳልሳይ ግዜና ኢና ወሲድና። ኣብቲ ናይ ቻምፒዮን ዝተገብረ እውን ብክልተ ናይ ጎል ወይ ድማ ንሽቶ ተበሊጽና፣ 39 ነጥቢ ማዕረ ምስ ደንደን ሒዝና ኢና ወዲናዮ። ስለዚ ንሕና እቲ ናይ ናጽነት ንሳልሳይ ግዜና ንወስዶ ኣለና፣ ሃትሪክ ሰሪሕናሉ ኢና። ቻምፒየን ሕጂ ቁሩብ ክሳይ ትገብረና ዘላ፣ ነዛ ቻምፒየን ከዓኒ ተዳሊናላ ኣለና። ካብ ሕጂ ጀሚርና ስራሕ ጀሚርናዮ ኣለና። መጀመርታ ቴንኪዩ ብምሽላመይ ከዓ ማራ ተሓጒሰ፣ ኣይተጸበኽዎን ነይረ። ኣዝየ ከዓ ተሓጒሰ። ማራ ደስ ይብለካ። ከምዚ ዓይነት ተበግሶ ክብገስ ከሎ ዝኾነ ነገር ደስ ይብለካ፣ ክቕጽል እውን ትደልዮ። በቃ ካብዚ ንላዕሊ ካብቲ ምሻሎ እቲ ኣብ ደገ በጺሖሞ ዘለውስ ልክዕ ንዕኦም ማዕሪኦም ክንበጽሕ ከምኡ ድሌተይ እዩ። ማራ ንፉዓት እየን። ማለት ፍልልይና ነናይ ንእሽተይ ክኸውን ይኽእል እዩ። ማሲ ማራ ንፉዓት እየን። ኣነ እውን ካብአን ብዙሕ ኣይበልጽን እየ። ይበልጻኒ እየን። ናብ ዝበልጻሉ ግዜስ ኣሎ። ኣብ ዝመጽእ ዘሎ ዓወታት ከዓ ከም ዝዕወታ ከዓ ሹር እየ። ንስድራይ ሕጂ በዓል ቤተይ ዝኸውን ከዓ ናሆም ታደሰ ንዕኦም ይውፍየ። ናይ ጋንታን ናተይን በቃ ካብ ዝሓለፈ ዝበልጽ ከምኡ ሒዝና መጺና ንኻልኦት ጋንታታት ትምህርቲ ዝኸውን ስራሕ ሒዝና ክንመጽእ ከምኡ ይጽበ። መጀመርታ ነዚ ዕድል ዝሃብኩምኒ ቴንኪዩ። በዚ ዝተሸለምክዎ ሽልማት ከዓ ኣዝየ ዕግብቲ እየ፣ ሕጉስቲ እየ፣ ማራ እየ ሕጉስቲ። እወ፣ ጽቡቕ እንድዩ። እቲ ብዓይንና ንሪኦ ነበርና ብኣካል ኣብዚ ብተግባር ምግባሩ፣ ክቕጽልዎ ከም ዘለዎም ብዓብዪ ነቲ ፌደሬሽን ዞባ ማእከል ከዓ ምስጋና ኩኑ። ካልእ ዋላ ሓንቲ ሕጉስቲ እየ ማለት እዩ። ከምኡ ምባሉስ ከምቲ ብዓይንና ንሪኦ ነበርና ብተግባር ኣብዚ ምግባሩስ ኣዝዩ ጽቡቕ ይስምዐኒ። እቲ ከምዚ ሽልማት ምውሳድናስ ዋላ ንዓና ዓቢ ሞራል እዩ። ንብድሕሪ ሕጂ ክቕጽል ከም ዘለዎ፣ እወ፣ ካብ ዘለኽዎ ደረጃ ወሲኸ ብፍሉይ ንሽመይ ንሃገረይ ሽማ ከጸውዓ ሞራል ኣለኒ። ኣብ ናይ ደቂ ተባዕትዮ ንሽልማት ብሉጽ ሓላው ልዳት ዝተሓጽዩ ሓላው ልዳት ደንደን ክብሮም ሰለሙን፣ ሓላው ልዳት ኣልታሕሪር ያሲን ዳውድን ሓላው ልዳት ቀይሕ ባሕሪ ዓወት መሓረናን ኮይኖም፣ ክብሮም ሰለሙን ብዝረኸቦ 88.24 ሚእታዊት ድምጺ ብሉጽ ሓላው ልዳት ሱፐር ዲቪዥን ኤ ዞባ ማእከል ብምዃን ተዓዊቱ። ንኣከፋፋሊ ደንደን ናሆም ታደሰ፣ ንኣከፋፋሊ ቀይሕ ባሕሪ መድሃኔ ረድእን ንኣጥቃዓይ ደንደን ሴም ቴኬኤን ናይ መወዳእታ ሕጹያቱ ዝገበረ ሽልማት ብሉጽ ተጻዋታይ ካብ ወሃብቲ ድምጺ 82.16 ሚእታዊት ድምጺ ዝረኸበ ኣከፋፋሊ ናሆም ታደሰ ብሉጽ ተጻዋታይ ሱፐር ዲቪዥን ኤ ብምዃን ተሸሊሙ። ብመጀመርታ ነዚ ዕድል ዝሃብካኒ ብጣዕሚ የመስግን። ካብኡ ብምቕጻል እዚ ከምዚ ዓይነት ሽልማት ብጣዕሚ ዓብዪ ንተጻወትቲ ሞራል ዝህብ፣ ንዓኻ እውን ንኻልእ ዓበይቲ ደረጃታት ንኽትሓስብ ዝገብረካ እዩ። ከምዚ ውድድር ኣሎ ምስ ተባህለ ምስ ሰማዕና ብጣዕሚ እየ ተሓጒሰ። እቲ ውድድር ጥራይ ከምዚ ምድላው ብጣዕሚ ተሓጒሰ። ነዛ ዋንጫ ንኽዕወተላ ተዳልየ እየ መጽየ። ከም ኩሉ ሰብ ግን ፍርሒ ነይርኒ። ግን ብጣዕሚ ሎሚ ዓመት ብዙሕ ጻዕርታት ዝፈሰሶ፣ ብዙሕ ድኻማት ዝፈሰሶ ዓወት እዩ ነይሩ። ኣዝዩ ከቢድ ውድድር እዩ ነይሩ። ብጣዕሚ ኣዝዩ ኣድካሚን ኣህላኽን ማለት እዩ። ኣዚና ከዓ ሎሚ ዓመት ብጋንታ ይኹን ብውልቀ ይኹን ብጣዕሚ ጽቡቕ ብቕዓት ዘንጸባረቕኩሉ፣ ብጋንታና እውን ጽቡቕ ብቕዓት ዘንጸባረቕናሉ ዓመት እዩ ነይሩ። ስለዚ ብኸምዚ ነገር ነይሩ ማለት እዩ። እወ፣ ብጣዕሚ ዓቢ ድርኺት እዩ ዝፈጥረልካ፣ ዓቢ መንጠሪ ባይታ እዩ። ንዝመጽእ መደባትካ እውን ንዝመጽእ ዕላማታትካ ኣዝዩ ሓጋዚ እዩ። ንመጀመርታ ግዜ እዩ ዝካየድ ዘሎ ብናይ ፊፋ መልክዕ ማለት እዩ። ብናይ ኤርትራ ክንሪኦ ከለና ናይ ባሎን ዲኦር ተዓዋቲ ክትከውን ከለኻ ማንም ሰብ ብቐሊሉ ክረኽቦ ዘይክእል ከቢድ እዩ። ብጣዕሚ ኸዓ ሓጎስ ይስምዓኒ። እወ፣ ምሳይ ዝተወዳደሩ ሴም ተኪኤ፣ መድሃኔ ረዳእ። ኣብዚ ዓመት እዚ ኣብ ዝነበረ ጸወታ መድሃኔ ረዳእ ናይ ቀይሕ ባሕሪ ኣዝዩ ዝነኣድ ምንቅስቓስን ዝነኣድ ብቕዓት ይርእዩ። ብጣዕሚ ጽቡቕ ግዜ እዩ ኣሕሊፉ። ብጋንትኡ ይኹን ብውልቁ ማለት እዩ። ብጣዕሚ ኣሰኪፍኒ ዋላ ኣፍሪሕኒ ነይሩ። ከምኡ እውን ሴም ተኪኤ ምሳይ ወዲ ጋንታይ ነይሩ። ክሳብ ላስት ዝነበረ ጸወታታት እውን ናይ ጎል ዝመርሕ፣ ኤጌን እቲ ዘእተዎ ጎላት ኣብ ውሱን ጸወታ ኣብ ውዱእ ሰዓታት ገለ ብውልቁ እውን ብዙሕ ማን ኦፍ ዘ ማች ዝወሰደ እዩ። ሹር ኮይነ ኣይመጻእኹን ነይረ። ክሳብ ሽመይ ዝጽዋዕ ብጣዕሚ ተጠራጢረ ነይረ። ሽመይ ምስ ተጸዋዕኹ ብጣዕሚ ተሓጒሰ። ምኽንያቱ እዞም ክልተ ተጻወትቲ ኣዝዩ ብሉጽ ብቕዓት ዘንጸባረቑ እዮም። ነዚኦም በሊጸ ብሉጽ ተጻዋታይ ክስለም ከለኹ ብጣዕሚ ተሓጒሰ። እወ፣ እቲ ውድድር፣ እዚ ሽልማት ከም ናይ ፊፋ፣ ፊፋ ኣየቋርጽን እዩ፣ ዓመታዊ ሽልማት ኣለዎ። እዚ እውን ብዘይ ምቁራጽ ዓመታዊ ሽልማት ክኸውን ይላቦ ማለት እዩ። እወ፣ ኣብ መጻኢ ብዙሕ ነገር እዩ ዘሎ። እዚ ዓወት እዚ ብምዕዋተይ ነቲ ካልእ መደባት ናይ ፕሮፌሽናል መደባት ዝሓስቦ ዓቢ ድርኺት እዩ ዝፈጥረለይ። ነዚ ንዓመታ ከኣ ብሓይሊ ኣምላኽ ተስፋ ይገብር ጉዳይ ክሰልጠኒ ማለት እዩ። እወ፣ እዚ ሽልማት እዚ መጀመርታ ብዘብቅዓኒ ልዑል ፈጣሪ፣ ካብኡ ንክብርቲ ወላዲተይ ይመየ ጸጋ መሓሪ፣ ንኹሎም ኣሕዋተይ፣ ብዓቢኡ ኸኣ ናይ ቀረባ በዓልቲ ቤተይ ፍትሓዊት ማለት እዩ፣ ንዓይ የወፍዮ። ኣጥቃዓይ ቀይሕ ባሕሪ ስምኦን ኣስመላሽ ብዘይተቓጻጺ ሽልማት ብሉጽ ኣመዝጋቢ ሸቶ ዓቲሩ። ንሽልማት ብሉጽ ኣሰልጣኒ ናይ መወዳእታ ሰለስተ ሕጹያት ኮይኖም ዝቐረቡ ኣሰልጣኒ ደንደን ሳምሶም ሃብተማርያም፣ ኣሰልጣኒ ኣልታሕሪር ዩራን ኪዳነን ኣሰልጣኒ ቀይሕ ባሕሪ ኤርምያስ ተወልደ ቲሉን ኮይኖም፣ 82.17 ሚእታዊ ድምጺ ዝረኸበ ኣሰልጣኒ ክለብ ደንደን ሳምሶም ሃብተማርያም ድማ ሽልማት ብሉጽ ኣሰልጣኒ ዓቲሩ። እወ፣ ኣነ ኣብቲ ናይ ብሓቂ ፌደሬሽን ኩዕሶ እግሪ ዞባ ማእከል ከምዚ ዓይነት ምትእትታው ንፋልማይ እዋን ኢና ከም ዝርኢና ዘለና። ኣዝዩ ዝተባባዕ ነቲ እዮም ዘለዉ መንእሰያት ኣሰልጠንቲ ንኹን ድሕሪ ሕጂ ሓላፍነት ዘሰክም እዩ። እቲ ውዳበ እቲ ኣካይዳ ግን ካብቲ ክስታይ ኢኻ ነዚ ሽልማት ዘይኮነ ዋላ እቲ ጀማምሮም ውዳበ ናይ ጸወታ ፌደሬሽን ዞባ ማእከል ከምቲ ዝወጠኖ ኩሉ ብዘይቀልዓለም ኩሉ ተግባራዊ እዩ ገይርዎ። እዚ ኸኣ ተገይሩ ዘይፈልጥ ኣብ ዓድና ንፋልማይ እዋን ከምዚ ዓይነት ምትእትታው ናይ ብሓቂ ክተባባዕን ክሳይን ዝኸውን በዚ ኣጋጣሚ ፌደሬሽን ዞባ ማእከል ውዳቤኡ ይኹን ጽፉፍ ስርሑ ከመስግኖ እደሊ። ናይ ብሓቂ ፍሉይ ሓጎስ እዩ ተሰሚዕኒ ዘሎ። ነዚ ሓጎስ ከምጽኦ ከለኹ ከም ኣሰልጣኒ ዘይኮንኩ ኩሉ ግዜ ሓደ ኢድ በይኑ ይሰርሕን እዩ። ስታፍ ኣሰልጠንቲ ምሳይ ኣለዉ ብትሕተይ ይሰርሑ። ናቶም ሓገዝ ኣሎ። ኣካየድቲ ኣለዉ ናይቲኣ ክለብ ደንደን። ብዓቢኡ እውን እቲ መዋሊ ኣካል ኣቦ ወንበር እቲኦም ዋና ጸሓፍቲ ሓፈሻዊ እቲኣ ክለብ ደንደን ነዚ ዕዉት ነዚ መድረኽ ዝፈጠረለይ ካብኡ ዝተበገሰ ብጣዕሚ ኣነ ብፍላይ እቲኦም ስታፍ ኮችን ብጣዕሚ እየ ዘመስግኖም። ጎኒ ኮይኖምኒ እዮም። ኣብዚ ሓገዝ ዝዓወት እዚ ናይ በይነይ ኣይኮነን። ዋላ ናይ ሸለሞ ደኣ እምበር ኩላ ዝጸዓረት እያ። ስለዚ ብጣዕሚ እየ ዘመስግኖም ንስታፍ ኮች። ነዚ ብምብቃዐይ ከኣ ብጣዕሚ ሓጎሰይ ወሰን የብሉን። እወ፣ ናይ ብሓቂ ንዓና ዓቢ ሓላፍነት ዘሰክም እዩ። ንዓና ንተጻወትና ሓፈሻዊ ማሕበረ ስፖርት ዘለና እዚ ሽልማት እዚ ኪንዮ ካብዚ ንላዕሊ እውን ክዓቢ ከም ዘሎ እዩ። እዚ ባሎን ዶር ዝበሃል ናይ ዓለማት ንሪኦ ኣለና። ኣዝዩ ምዕሩግ ዓመት ዓመት መጸ ነቲ ሽልማት ንክትበቅዕ ሓያል ስራሕ ኢኻ ትሰርሕ። እዚ ክቕጽል እምበር ኣለዎ፣ ከቋርጽ የብሉን። ኣዝዩ ዘተባብዕ ፌደሬሽን ዞባ ማእከል ኣበጊስዎ ኣሎ። ብዓቢኡ እውን እቲ ሃገራዊ ፌደሬሽን ከምዚ ዓይነት እንድሕር ኣተኣታትዩ ብዛዕባ ሃገር ዝሓሰብና እንድሕር ከድና ዝያዳ ውጽኢታዊ ክኸውን እዩ። ስለዚ ተጀሚሩ እምበር ቀጻልነት ከውሕስ እንድሕር ኮይኑ ኸኣ ናይ ፌደሬሽን ጥራሕ ዘይኮነ ዋላ እቲኦም ተጻወትቲ፣ ኣካየድቲ፣ ኣሰልጠንቲ ዘለና ዝያዳ ክንሰርሐሉ ኣለና። ብዓቢኡ ኸኣ ናይ ሃገር ዘጠመተ ኣካይዳ ስለ ዘበግስ እዚ ዓይነት ሽልማት ክቕጽል ከም ዘለዎ እላበው እደሊ። ኩላትና ብሓባር ኢና ጽዒርና። እቲኣ ሽልማት ሓንቲ ስለ ሽለም እየ ተሸሊመ ዘለኹ። ንሳቶም እውን ነዚ ኣነ በጺሐ ዘለኹ ጽባሕ ከም ዝበጽሑ ኣምን እየ። ንፉዓት ኣሰልጠንቲ እዮም ክልቲኦም መወዳድርተይ። ስለዚ ዋላ ነሸለም እምበር ቀጻሊ ኸኣ ነዚ ስራሕ ኣብቲ ኣነ በጺሐ ዘለኹ ንዓመታዊ ንሳቶም ዝመጽሉ ክኸውን ስለ ዝኽእል፣ ስለዚ እንታይ እሞ፣ እወ፣ ኩሉ ግዜ እንታይ እዩ፣ ዓሚ ከባቢ ሰለስተ ዋናጩ ናይ ሃገር ዋንጫ ወሲድካ ናይ ዞባ ማእከል ቻምፒየን ዘዋሪት ዋንጫ ወሲድና ኢና። ነዚ ንምዕቃብ እዩ እቲ ክለብ ደንደን ሕጂ ተበጊስና ዘለና። ኪንኡ እውን ነቲ ጋንታ ጽገና ዝገበርናያ ኣላ፣ እቲኣ ክለብ ደንደን ናይ ዓሚ ክብራ ንምዕቃብ እዩ እቲ ቀንዲ ዕላማ። ንዑ ንክኸውን ከኣ ኩሉ ምድላዋትና ኣጻፊፍና ኣለና። እቲ ምድላው ከኣ ካብቲ ላዕለዋይ ኣካል እዩ ዝጅምር። ቻምፒየን ዝኾንናሉ ዓሚ ኣዝዩ ዘተባብዕ ገንዘባዊ ሽልማት ተዋሂብና ኣሎ። ኪንኡ እዚ ዘተባብዐና ካብ ብኡ ዘይኮነስ ንቐጻሊ ካልኣይ ዓመት ናይ ሃገር ይኹን ናይ ዞባ ማእከል ክንወስድ ተዳሊና ኣለና። ስለዚ ቅሩብነትና እቲ ናይ ዓሚ ቻምፒየን ክንዕቅቦ እዩ እቲ ዕላማ። ብዘይካዚ ብቅዲ 4-3-3 ዝቖመት ናይ ሕልሚ ጋንታ እውን ብወገን ክልቲኡ ጾታ ተረቒሓ። ብዘይካዚ ኣብቲ ኣጋጣሚ ኣብ ናይ ደቂ ኣንስትዮን ደቂ ተባዕትዮን ግጥማት ብዳንነት ዝመርሑ ብሉጻት ደያኑ እውን ንሽልማት በቒዖም። ኣብቲ ናይ ምዕዳል ስነ ስርዓት ካብ ዝተዓዘብናዮም ትዕዝብትታት ንገለ ክንጠቅስ። ድሕሪ ደጊም ንሽልማት ባሎን ዲኦር ንጽበየሉ ኣብነት ኣይክህሉን እዩ። ኩዕሶ እግሪ ሃገርና ናብቲ ናይ ቅድም ክብረታቱ ክምለስ እንተ ደኣ ኮይኑ፣ ናይ ኩሉ ዜጋ ሓላፍነት ደኣ እምበር ናብ መንግስቲ፣ ትካላትን ናብ ውልቀ ሰባትን ዝድርበ ጸር ኣይኮነን። ፌደሬሽን ኩዕሶ እግሪ ዞባ ማእከል ጀሚርዎ ዘሎ ንብሉጻት ተጻወትን ኣሰልጠንትን ኣፍልጦ ዝህብ ሽልማት ኣብ ተጻወቲ ኩዕሶ እግሪ ጽልዋ ፈጢሩ፣ ኣብ ቀጻሊ ኣብቲ ዓውዲ ምንቕቓሕ ፈጢሩ፣ ብሉጻት ስፖርተኛታት ብቁጽሪ ክፈርይሉ ባይታ ዝፈጥር መደብ እዩ። ንሃገራዊ ፌደሬሽን ኩዕሶ እግሪ ኤርትራ ዓቢ መልእኽቲ ዝለኣኸ ስነ ስርዓት። እዚ ብፌደሬሽን ዞባ ማእከል ዝተወደበ መደብ ኣብ ዞባ ማእከል ብፍላይ ድማ ኣብ ውድድራት ሱፐር ዲቪዥን ኤ ዝተሓጽረ ብምዃኑ ነቶም ኣብ ዞባታት ዝጻወቱ ተጻወትን ክለባትን ስምዒት ዋንነት ናይዚ ሽልማት ኣይከሕድረሎምን እዩ። ሃገራዊ ፌደሬሽን ነዚ ናይ ፌደሬሽን ዞባ ማእከል ከም ተበግሶ ወሲዱ ተመሳሳሊ ሽልማት ብምድላው ዝርግሕኡ ኣብ መላእ ሃገር ከዕቢ ይግባእ። ድንቂ ተውህቦታትን ብርቂ ርኽበታትን ሓደስቲ ተጻወትን ፍርያት ዞባታት ባኺኑ ከይተርፍ። ፈደረሽን ኩዕሶ እግሪ ዞባ ማእከል ከምዚ ዓይነት ብዓይነቱ ፍሉይ ዝኾነ ሽልማት ወዲቡ ከብቅዕ ብመንገዲ ማዕከናት ዜና ሰፊሕ ናይ መወዓውዒ መደባት ብዘይምሕንጻጹ መቐረት ናይቲ ስነ ስርዓት ኣብ ኣዳራሽ ቤት ጽሕፈት ምምሕዳር ዞባ ማእከል ተሓጺሩ ጥራይ ክተርፍ ገይርዎ እዩ። ግጥማት ሱፐር ዲቪዥን ኤ ደቂ ተባዕትዮን ደቂ ኣንስትዮን ብቐጻሊ ብተንቀሳቐሲ ስእሊ ዝተሓዙ ከም ምዃኖም መጠን ዝተመዝገባ ብሉጻት ሸቶታት ናብ መማዪ ኣካል ሰዲድካ ነዚ ኣብ ናይ ብሉጽ ሓላው ልዳት፣ ብሉጽ ኣመዝጋቢ ሸቶን ብሉጽ ተጻዋታይን ኣሰልጣንን ጥራይ ተሓጺሩ ዘሎ ሽልማት ብልጽቲ ሸቶ ናይዚ ዓመት እንተዝውስኽ እውን ንሽሮ ጠስሚ መመቀሮ ከም ዝበሃል እዩ። ካብዚ ሓሊፉ እውን እታ ብልጽቲ ኮይና ዝተረቑሐት ሸቶ ብደረጃ ፊፋ ኣብ ዝካየድ ውድድር ብልጽቲ ሸቶ ፑሽካሽ ኣዋርድ ኣብ ውድድር ከም እትቐርብ ምግባር። እዚ ሽልማት ካብ ስያመ ብሉጽ ተጻዋታይ ወጺኡ ብስም ታሪኻውን ጅግንነታውን ቦታታትን ወይ ድማ ብስም ሰራሕቲ ቅያን ታሪኽን ጀጋኑና እንተዝጽዋዕ ዝያዳ ፍሉይነት ምሃለዎ። ናሆም ታደሰ ሽልማት ብሉጽ ተጻዋታይ ዓቲሩ ኣብቲ ኣጋጣሚ ዘብቅዕ ዜና እዩ። ብኣንጻሩ ናሆም ሽልማት ብስም ታሪኻውያን ጅግንነታውያን ቦታታት ወይ እውን ጀጋኑ ዝተጸውዐ ሽልማት ዓቲሩ ዝብል ግን ንኽብሪ ናይቲ ሽልማት ዘዕብን ነቲ ዓወት ድማ ወትሩ ተዘካርን ዝገብር እዩ። ናይቶም ዝተረፉ ሽልማት እውን ብተመሳሳሊ። ካብቲ ንዓበይቲ ስነ ስርዓት ምዕዳል ሽልማት ዓለምና መቐረቱ ክንኪ ዝገብርዎ ረቋሒታት ዘይምምጻእ ወይ ድማ ምብኳር ሕጹያት ተጻወትን ኣሰልጠንትን እዩ። ኣብዚ መደብ እውን ብፍላይ ኣብ ንደቂ ተባዕትዮ ክሳብ ንሽልማት ዝበቕዑ ተጻወቲ ኣብቲ ስነ ስርዓት ኣይተረኽቡን። እቶም ኣብቲ መደብ ዝተረኽቡ ግን ንሕናኸ ነዚ መደብ ንምምዕራግ እጃምና ዘይነበርክት ብምባል ሱፎም ገጥ ኣቢሎም እቲ መደብ ምዕሩግን ተዘካርን ክኸውን ኣብቂዖሞ። እዚ ሽልማት ንተጻወቲ ካብ ኢድ ናይ ቅድም ብሉጻት ኤርትራውያን ተጻወትቲ እንተዝወሃቦም ግርም ምኾነ። ካብ ኢድ ሓደ ታሪኻዊ ተጻዋታይ ሽልማት ክትወሃብ ዘሕድረልካ ስምዒት ብቐሊል ቃላት ዝግለጽ ኣይኮነን። ንኣብነት ናይዚ ዓመት ተዓዋቲ ሽልማት ባሎን ዲኦር ፈረንሳዊ ዑስማን ደምበለ ሽልማቱ ካብ ኢድ ብራዚላዊ ኮኾብ ተጻዋታይ ሮናልዲንሆ እዩ ተቐቢልዋ። ኣብ ናይ ምስጋና ቃላቱ እውን ካብቲ እናረኣዮ ዝዓበየ ተጻዋታይ ነቲ ሽልማት ምዕታሩ ፍሉይ ስምዒት ከም ዘሕደረሉ ኣይሓበአን። ሃገርና ኤርትራ እውን ኣብ ናይ ንእስነት ግዜኦም ንምድረ ኣፍሪቃ ዘነቓንቑ ታሪኻውያን ተጻወትቲ ዘለውዋ ሃገር እያ። ስለዚ ከምዚ ዓይነት ሽልማት ካብ ኢድ ዝነኛታት ተጻወትቲ እንተዝዕደል ኣብ ተጻወትቲ ዓቢ ምንቕቓሕ ፈጢሩ እቲ መደብ ምማዕረገ። እዚ መደብ ብዝማዕረገ ኣገባብን ንቐጻሊ ኣብ መንጎ ተጻወትቲ ናይ ውድድር መንፈስ ከሕድር ብዝኽእል መንፈስን ጀሚሩ ኣሎ። እዚ ስነ ስርዓት ምዕዳል ሽልማት ብሉጽ ተጻዋታይን ኣሰልጣንን ተስፋ ሂቡ ጀሚርዎ ብዘሎ ቀጻልነቱ ክረጋገጽ ድማ ይግባእ። ዝኸበርኩም ተዓዘብቲ፣ ስዒቡ ተዳልዩ ዘሎ መደብ ዘተ ስፖርት እዩ ክኸውን። ኣብ ናይ ሎሚ ዘተ ስፖርት ብዛዕባ ፍቓድ ክለባት ማለት ክለብ ላይሰንሲን ብዛዕባኡ ዝድስስ ትሕዝቶ እዩ ክኸውን። ጋዜጠኛ ሮቤል በረኸት ዝመርሖ መደብ ስዒቡ ይቐርብ። ሰናይ ምክትታል። ሰላም፣ ከመይ ጸኒሕኩም ክቡራትን ክቡራን ተኸታተልቲ? ኣብ ርሑቕን ቀረባን ብምዃን መደባት ለሰ ስፖርት ኣብ ምክትታል እትርከቡ ዘለኹም፣ ናይ ሎሚ መደብ ዘተ ስፖርትና ብዛዕባ ምዕዳል መጻወቲ ፍቓድ ሊቼንሳ ሃገራዊ ፌደሬሽን ኩዕሶ እግሪ ኤርትራ እዩ ክኸውን። ናይ ሎሚ ጋሻና ድማ ሚኪኤለ ባርያዝጊ ኣብ ክፍሊ ሃገራዊ ፌደሬሽን ኩዕሶ እግሪ ኤርትራ ምዕዳል ፍቓድ ሊቼንሳ ኮይኑ ዝዓዪ ዘሎ እዩ ክኸውን። ሚኪኤለ፣ ስለቲ ዕድሜና ኣኽቢርካ ኣብ ስቱድዮና ምርካብካ ብስም ተኸታታሊ ዘተ ስፖርት ብፍላይ ድማ ለሰ ስፖርት ኣመስግነካ። እንኳዕ ብደሓን መጻኻ። የቐንየለይ፣ እንኳዕ ደሓን ጸናሕኩም። እምበኣርከስ ከምዚ ኣቐድም ኣቢለ ዝሓበርክዎ ኣርእስትና ብዛዕባ እዚ ምዕዳል ፍቓድ ሊቼንሳ ክለባት እዩ ክኸውን። ብድሕሪ ባይትኡ ክንፍልም፣ ድሕሪ ባይታ እዚ ፍቓድ ምዕዳል ሊቼንሳ ክለባት ከመይ እዩ ዝመስል ኣብ ሃገርና? ብሃገርና ክንሪኦ ከለና መጻወቲ ፍቓድ ወይ ከዓ ሊቼንሳ ክለባት እንብሎ ኣብ ዓመተ 2012 እዩ ናብ ሃገርና ኣትዩ። ክሳብ ሽዑ ድማ ንዝተፈላለያ ክለባት ብቕዓተን ንምምሕያሽ ክሰርሕ ጸኒሑ። ካብኡ ብፍልይ ብዝበለ ድማ ኣብ 2024 ብሓድሽ ኣወዳድባ እቲ ናይ ምምሕዳር ናይ ምዕዳል መጻወቲ ፍቓድ ክለባት ብሓድሽ ኣወዳድባ ተወዲቡ ስርሑ ኣብ ምቕጻል ይርከብ ኣሎ ማለት እዩ። ብመሰረቱ ግን እቲ ኣምር ናይ መጻወቲ ፍቓድ ክለባት ኣብ ዓመተ 2004 እዩ ብዌፋ ወይ ከዓ ናይ ሕብረት ማሕበራት ኩዕሶ እግሪ ኤውሮጳ ተጀሚሩ ማለት እዩ። ካብኡ ቀፂሉ ድማ ፊፋ ንኣገዳስነት ናይዚ መፃወቲ ፍቓድ ኣብ ግምት ኣእትዩ ኣብ ዓመተ 2007 ተቐቢልዎ ማለት እዩ። ሽዑ ኣብ ዓመተ 2008 ድማ ናቱ ርእሱ ዝኸኣለ ሕጋጋት ብምድላው ናብ ኩለን ኮንፌደሬሽናት፣ ኣብ ትሕቲኡ ዝርከባ ሽዱሽተ ኮንፌደሬሽናት ዘርጊሕዎ ማለት እዩ። ከም መቐፀልታ ናይዚ ድማ ካፍ ሓደ ካብቶም ሽዱሽተ ኮንፌደሬሽናት ናይ ፊፋ ከም ምዃኑ መጠን ኣብ 2012 ተቐቢሉ ናብ ኩለን ኣብ ትሕቲኡ ዝርከባ ማሕበራት ኩዕሶ እግሪ ፋሕ ኣቢልዎ ማለት እዩ። ብኡ መጠን ድማ ኣብ ሃገርና ሓንቲ ኣባል ናይ ኮንፌደሬሽን ኩዕሶ እግሪ ኣፍሪቃ ወይ ከዓ ካፍ ከም ምዃና መጠን ድማ ነዚ ኣምራት ናይ ካፍ ተቐቢላ ኣብ ባይታ ክትሰርሓሉ ጸኒሓ ኣላ ማለት እዩ። ጽቡቕ። እስከ ከም ኣምር ምዕዳል መጻወቲ ፍቓድ ሊቼንሳ ክለባት ክንብል እንከለና እንታይ ማለት እዩ? ምዕዳል መጻወቲ ፍቓድ ክለባት ማለት ብዓቢኡ ክለባት ብኩሉ ነገራተን፣ ብስፖርታዊ ዓቕመን፣ ብትሕተ ቅርጺ፣ ብምምሕዳራውን ዓቕሚ ሰብኣውን፣ ሕጋዊ ግዴታታተንን ፋይናንስያዊ ኩነታተንን ክብ ኣቢለን ናብ ፕሮፌሽናል ዝበሃል ናይ ኩዕሶ እግሪ ደረጃ ንምድያበን ዝግበር ጻዕሪ እዩ ማለት እዩ። ብመሰረቱ መጻወቲ ፍቓድ ንዑ እዩ። ነዚ ክለባት ሲ ካብቲ ዝጸንሖ ባህላዊ ወይ ድማ ትሑት ወይ ዘይስነ ፍልጠታዊ ኣገባብ ኣመሓዳድራ ወፂን ናብ ሓደ ብዓለም ለኻዊ መድረኽ ዓቢ ተቐባልነት ዘለዎ ፕሮፌሽናሊዝም ወይ ከዓ ፕሮፌሽናል መልክዕ ዝሓዘ ኣገባብ ምሕደራ ሰጊረን ኣብ ኩዕሶ እግሪ ተወዳደርቲ ኮይነን ንኽቐርባ ዝገብር ሓደ መስርሕ እዩ ማለት እዩ። ጽቡቕ። ከም ኣምር እውን ክለብ እትበሃል ምናልባት ኣብ ዓድና ክለብ ደንደን እያ እታ ናብ ደረጃ ክለብ ወይ ድማ ፍቓድ ሊቼንሳ ረኺባ ዘላ። ካልኦት ክለባትና ኣብ ኤርትራ ወይ ድማ ኣብ ዓድና ዘለዋ ዝበዝሐ ጋንታታት ኢልና ኢና ንጽውዐን። ምኽንያቱ መለክዒታት ስለ ዘለዎ ክንመጾ ድማ ኢና። እስከ ክለብ እትበሃል መን እያ? ብመንጽር እዚ ኣልዒልናያ ዘለና ኣርእስቲ ክንደይ ዓይነት ክለባት ከ ኣለዋና ክንብል ንኽእል? እወ፣ ክለብ ማለት መብዛሕትኡ ግዜ ካብ ሰብ ናብ ሰብ ብጣዕሚ እዩ ዝፈላለ እቲ ርድኢት። ርድኢት እውን ብዙሕ ኣብ መንጎ ክለብን ጋንታን ዘሎ ፍልልይ ብዙሕ ሰብ ዘይክርድኦ ይኽእል ይኸውን እዩ። ብመሰረቱ ግን እቲ ላዕለዋይ ተጸዋዒ ናይ ኩዕሶ እግሪ ዓለምና ወይ ከዓ ፊፋ እንብሎ ንክለብ ከመይ እዩ፣ እንታይ እያ ክለብ ኢሉ ዝገልጻ? ክለብ ማለት ሓንቲ ማሕበር ኩዕሶ እግሪ እያ። እዚ ማለት እንታይ ማለት እዩ? ዝተፈላለያ ጋንታታት ትጥርንፍ ሓንቲ ማሕበር ኩዕሶ እግሪ እያ ማለት እዩ። እዛ ማሕበር ኩዕሶ እግሪ ሓደ ናይ ገዛእ ርእሳ ዝኾነ ፍሉጥ ቤት ጽሕፈት ንምምሕዳራዊ ንጥፈታታ ተገልገለሉ ፍሉጥ ቤት ጽሕፈት ይህልዋ። ካብኡ ሓሊፉ ድማ መጻወቲ ንምሉእ ዓመት መጻወትን መለማመድን ዝኾንዋ ሜዳታት ክትሕዝ ኣለዋ። ብዘይክኡ እውን ምዝጉባት ተጻወቲ፣ ኣሰልጠንቲ ኮነ ኣካየድቲ ጋንታታት ብሃገራዊ ፌደሬሽን ኩዕሶ እግሪ ኤርትራ ዝተመዝገቡን ከምኡ ድማ ምስተን ክለባት ወይ ምስ ክለቦም ሕጋዊ ክልተኣዊ ውዕል ዝገበሩ ተጻወቲ ዝሓዘት ክለብ፣ እዚ ነጥብታት እዚኦም ዘማልአት ክለብ ኢና ክለብ እንብላ ማለት እዩ። ካብኡ ሓሊፉ ምናልባት ክለብ በቲ ሓደ መልክዑ እውን ከም እኩባት ጋንታታት እየ ኢለካ። እንተ ደኣ ርኢናዮ እንታይ ማለት እዩ? ክለብ ኩሉ ግዜ ዓባይ ጓንታ ወይ ከዓ እታ ፈርስት ስኳድ ትበሃል ኣላታ፣ ምስ ሙሉእ ምስ ተጻወታ፣ ኣሰልጠንታ፣ ከምኡ ድማ ኣካየድታ ማለት እዩ። ካብኡ ሓሊፉ ከዓ መንእሰያት ናይ ምምዕባል፣ ንኣሽቱ መንእሰያት ናይ ምምዕባል ዝድርኻ ንኣሽቱ ጋንታታት እውን ኣለዋኣ። ንኣብነት ኣብ ሃገርና፣ ኣብ ጉዳይ ሃገርና እንተ ደኣ መጺና፣ ነፍሲ ወከፍ ክለብ ኢልና ክንጽዋዕ እንተ ደኣ ኮይንና፣ ብውሕዱ ሓንቲ ናይ ትሕቲ 17 ዓመት ናይ ንኣሽቱ መንእሰያት ጋንታ ክትህልዋ ኣለዋ። እዛ ጋንታ እዚኣ ቀላቢት ነታ ዓባይ ጋንታ ትኸውን ማለት እዩ። ስለዚ ብመሰረቱ ጋንታ ትበሃል ሓንቲ ናይ ኩዕሶ እግሪ ክለብ ክትከውን፣ ሓንቲ ናይ ኩዕሶ እግሪ ክትከውን ከላ፣ ማሕበር ክትከውን ከላ፣ በንጻሩ ክለብ ከዓ ዕብይ ዝበለት ማሕበር ናይ ኩዕሶ እግሪ ብዙሓት ጋንታታት ኣብ ውሽጣ እትጥርንፍ እያ ማለት እዩ። ክንደይ ዓይነት ክለባት ከለዋና ኢልና ክንደፍር ንኽእል ኣብ ዓድና? እወ፣ ኣብ ዓድና ብመሰረቱ እተን ዘለዋና ክለባት ክልተ ዓይነት እየን። እንተ ደኣ ካብ ብስሩ ርኢናዮ ግን፣ ፊፋ ዝፈልጠን ሰለስተ ዓይነት ክለባት እየን ዘለዋ። እተን ንግዳውያን ዝበሃላ ክለባት ኣለዋ፣ ናተን ረቋሒታት ዘለወን ማለት እዩ። ናይ ኮሚኒቲ ዝበሃላ ክለባት ኣለዋ። ኮማውያን። እወ፣ ኮማዊ ሰራት ዘለወን ክለባት ማለት እዩ። ካብኡ ሓሊፉ ከዓ ሚክስድ ስትራክቸር ወይ ከዓ ሕውስዋስ ቅርፂ ናይ ንግዳውያንን ናይ ኮሚኒቲ ክለብን ዘጠቓልላ ክለባት ኣለዋና። ኣብ ሃገርና ዝርከባ ክለባት ግን መብዛሕትአን ኮሚኒቲ ክለብስ እየን ወይ ከዓ ናይ ኮማዊ ሰረት ዘለወን ክለባት እየን ዘለዋና። ገለ ውሕዳት ብፍላይ ኣብ ዞባ ማእከልን ኣብ ዞባ ሰሜናዊ ቀይሕ ባሕሪ ከዓ ክልተ ከም በዓል ሲሚንቶን ገደምን ዝበሃላ ክልተ ጋንታታት ኣብ ዞባ ሰሜናዊ ቀይሕ ባሕሪ፣ በንጻሩ ኣብ ዞባ ማእከል ከዓ ዝርከባ ክለባት ድማ መብዛሕትአን ሚክስድ ስትራክቸር ወይ ከዓ ሕውስዋሳዊ ቅርፂ ናይ ኮማውን ናይ ንግዳውን ክለባት ኣጠቓሊለን ዝሕዛ እየን ማለት እዩ። ፅቡቅ። መፃወቲ ፍቓድ ሊቼንሳ ብመሰረቱ ዓይነታት ኣለዎ። እስከ ክንደይ ዓይነት እዩ ዓይነታት ዘለዎ መፃወቲ ፍቓድ ሊቼንሳ ክንብል እንከለና? መፃወቲ ፍቓድ ወይ ከዓ ክለብ ላይሰንስ እንብሎ ብመሰረቱ ክልተ ዓበይቲ መፃወቲ ፍቓድ ወይ ከዓ ክለብ ላይሰንስ ኣለውና። እሳቶም ድማ እቲ ሓደ እቲ ብሃገራዊ ፌደሬሽን ኩዕሶ እግሪ ኤርትራ ዝዳሎ መፃወቲ ፍቓድ ወይ ከዓ ሃገራዊ መፃወቲ ፍቓድ ወይ ከዓ ዶሜስቲክ ክለብ ላይሰንስ እንብሎ ማለት እዩ። ካልኣይ ከዓ እቲ ብዓለም ለኻዊ መድረኽ ዝስርሓሉ ወይ ከዓ እቲ ኢንተርናሽናል ክለብ ላይሰንስ ዝበሃል ድማ ብኮንፌደሬሽን ኩዕሶ እግሪ ኣፍሪቃ፣ ብሕጋጋት ናይ ኮንፌደሬሽን ኩዕሶ እግሪ ኣፍሪቃ ንዘማልአት ክለብ ዝዕደል እቲ ኣህጉራዊ ክለብ ሊቸንሳ ወይ ከዓ ኣህጉራዊ መፃወቲ ፍቓድ ናይ ክለባት እንብሎ እዩ ማለት እዩ። ከም ሳልሳይ ደረጃ እውን እንተተራሪእና እቲ ኣብ ዘይንቡር ኩነታት ዝወሃብ ወይ ከዓ ዘይልሙድ ወይ ከዓ ኤክስትራ ኦርዲናሪ ዝበሃል መፃወቲ ፍቓድ ኣሎ ማለት እዩ። እዚ እንታይ እዩ? ሓንቲ ክለብ ኣብ ስፖርታዊ ዓቕማ ተወዳዳሪት ኮይና ትቐርብ እሞ ኣብ ሃገራ ግን ዝኾነ መስርሕ ናይ መፃወቲ ፍቓድ ዘየካየደት ዓይነት ክለብ እሞ ድማ ኣብ ውድድራት ንኽትሳተፍ ብቕዕቲ እንተ ደኣ ኮይና፣ ፍሉይ ወይ ከዓ ኤክስትራ ኦርዲናሪ ዝኾነ መፃወቲ ፍቓድ ወይ ከዓ ላይሰንስ ይወሃባ ማለት እዩ። ኣቐድም ኣቢለ ናይ ክለብ ደንደን ጠቒሰ ነይረ። እስከ ናይ ክለብ ደንደን ኣበይ ናይ ካብዘን ሰለስተ ክትጠቕሰን ዝጸናሕካ እያ ክትስራዕ? ካብዘን ሰለስተ ክትጠቕሰን ዝጸናሕካ ናይ ሃገራዊ፣ ናይ ካፍን ከምኡ ናይ ኤክስትራ ኦርዲናሪ ዝበልናየንሲ እስከ ናይ ደንደን ኣበይ ክንእትዋ ንኽእል? ክለብ ደንደን ብመሰረቱ ካብተን ኣብ ዞባ ማእከል ዘለዋ ንሕውስዋስ ቅርፂ ወይ ከዓ ሚክስድ ስትራክቸር ተባሂሉ ዝፅዋዕ ዓይነት ኣጠቓሊለን ዝኸዳ ክለባት እያ። ምክንያቱ እቶም ረቋሒታት ናይ ክለብ ደንደን እንተ ደኣ ርኢናዮም ነዚአን ዓይነት ክለባት፣ ከምዚ ዓይነት ክለባት ዘጠቓልል ረቋሒታት እያ ዘለዋ እዛ ክለብ እዚኣ ማለት እዩ። ብኣንጻሩ ክለብ ናይ ጋንታ ናይ ደቂ ኣንስትዮ ናይ ክለብ ደንደን ኣብ ዝሓለፈ ግዜ ኣብ ካፍ፣ ኣብ ናይ ካፍ ሻምፒዮንስ ሊግ ዝተሳተፈትሉ ልቸንሳ ግን ብዓብዩ እቲ ሃገራዊ ወይ ከዓ ኣህጉራዊ ዘይኮነስ እቲ ኤክስትራ ኦርዲናሪ ወይ ከዓ እቲ ዘይልሙድ ወይ ከዓ ዘይንቡር ልቸንሳ ብምርካብ እያ ተሳቲፋ ማለት እዩ። ስለዚ ብዓብዩ ክለብ ደንደን ግን ካብተን ሕውስዋስ ቅርፂ ዝኽተላ ወይ ከዓ ሚክስድ ስትራክቸር ክለብስ እንብለን ክለባት ናይ ሃገርና እያ ማለት እዩ። ኣቐዲምካ ብዛዕባ ዓይነታት ክለባት ጠቒስካ ነርካ ሚካኤለ፣ ምናልባት ኣብ ከማውያን፣ ንግዳውያን ከምኡ እውን ንኽልቲኡ ኣጠቓሊለን ዝኸዳ ክለባት ኢልካ ነርካ። ኣብዘን ሰለስተ ዓይነታት ክለባት ዘለዋና ውዕል ተፃወትቲ ከመይ እዩ? እስከ ምናልባት ሓደ ተፃዋታይ ካብን ናብን ኣብ ዝገዓዘሉ ዝንቀሳቐሰሉ እዋናት ውዕሉ ይፈላለ ድዩ ሰለስቲአን ክለባት ወይስ ሓደ እቲ ውዕል ናይ ተፃወትቲ? እወ ሮቤል፣ ኣብዚ እንታይ እዩ፣ እዘን ክለባት እዚኣተን እቲ ረቋሒታተን፣ እቲ ዘማልኦ ረቋሒታተን ወይ ከዓ እቲ ንምድበለን ካታጎሪ ነትሕዘለን ረቋሒታት ዝተፈላለየ እኳ እንተኾነ ሓደ መሰረታዊ ናይ ክለብ ምምሕዳር ዓውዲ እዩ ዘለወን። እቲ ቅርፀን ይፈላለ ይኸውን ደኣ እምበር መጨረሽኡ እቲ ዝመሓደራሉ ደንጊ ወይ ከዓ እቲ ሕጊ ሓደ ዓይነት እዩ። ስለዚ ከምዚ ይመስል እቲ ኩነታት ናይዘን ክለባት እዚኣተን ማለት እዩ። እቲ ንውዕል ተፃወቲ ምስ እንመፅእ ግን ውዕል ተፃወቲ ኣብ ዝኾነት ዓይነት ክለብ ኣብ ንግዳዊ ድዩ፣ ናይ ኮሚኒቲ ክለብ ድዩ፣ ወይ ከዓ ዝተሓዋወሰ ቅርፂ ዘለወን ክለባት ድዩ፣ ሓደ ዓይነት እዩ። ተፃወቲ ኩሉ ግዜ